ሃሎ ደቂ ነጋውስ፣ ከመይ ኣለኹም? ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከኣ ጽቡቕ ክትብልዎ ተስፋ ገብር። ሕጂ ከዓኒ ብዛዕባ ናይ ሕጊ ቅነ እዩ ደሎ ኢሎሞ። እስኪ ቅነ ሕጊ፣ ቅነ ሕጊ ዳ፣ ቅነ ሕጊ እዩ ዘሎ ሎም ቅነ። ሕጂ ሓደ ቪድዮ ድወፂ ነይሩ ብናይ ሚኒስተር ናይ ፍትሒ ፎዝያ ሓሽም ዝተባህለ ቪድዮ መፅዩ። ሕጅስ እንታይ ሓሳባትኪ ኢሎም ሰባት ሓቲቶምኒ። ኣነ ከዓ ሓደ ንሓደ ከተዕልል ደቂ ነጋውስ ብዙሕ ግዜን ኤነርጂን ስለ ድውስድ፣ እቲ ኤነርጂ ካብ ምስ ሓደ ሰብ ወይ ምስ ክልተ ሰብ ጥራሕ ሓሳበይ ምግላፅ፣ ኦልዶ ኣየእትወንን እዩ፣ ግን ስለተሓተትኩ it's okay ክብል ኢለ እየ ኣውፅኤዮ ዘለኹ። ምናልባት ሓደ ሓደ ሰባት ደስ ኣይብለኩምን ክኸውን ይኽእል እዩ፣ ግን ኣነ ብናይ ቅነ ናይ ሕጊ ስለ ዝኾነ ኣነ ከዓ ሓቂ ኣለኒ ኢለ ስለ ዝኣምን ኦኬ ከውፅኤ ኢለ ካብ ንሓደ ንሓደ ብቴሌፎን ወይ ከዓ ብቴክስት ትዳኸም ከምዚ ገይረ ከውፅኦ ፈቲነ ኣለኹ። ደቂ ነጋውስ ይፈትወኩም፣ ይፈትወኩም፣ ይፈትወኩም። ናይ ሕጂ ብሊት ፅን ኢልኩም ብፅፈት ንርኣዮ። ኦኬ፣ ምክንያቱ ሕጊ ናይ መራሕቲ ኣይኮነን፣ ናይ ኩሉ ህዝቢ ኣካይዳ ከመይ ገይሩ ብሰላም ብሓደ ክነብር፣ ከይተዓማመፀ፣ እቲ ሓያል ነቲ ድኹም ከይዓመፆ እዩ እቲ ሕጊ ዝቀውም። ከምኡ እዩ ሕጊ ንዓይ፣ ንኻልእ ሕጊ ካልእ ኮይኑ ክስምዖ ክኸውን ክርድኦኻ ከም ተረዳእና እዩ። ንዓይ ሕጊ ግን ሓደ ሓያል ነቲ ሓደ ከይዕምፆ ብሰላም ኣብቲ ቦታ ንክትነብር ዘካይድ ወይ ከዓ ናይ ሓደሽቲ ምፅኣት ከዓ ኣብቲ ሃገር ከይዕመፁ ማእታን ብሰላም ሰሪሖም ክነብሩ፣ እዚ እዩ እቲ ሕጊ ዘቆሞ። ኣቦታተይ ይለኣምን ኣነ እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቂ ነጋስ። ኦኬ፣ ቅነ ሕጊ ሰሙን ሕጊ እዮም ዝብልዎ ዘለዉ ደነው ብፎዝያ ሓሽም። ፎዝያ ሓሽም ሕጊ ሚኒስተር ናይ ኤርትራ። እቲ ኢንተርቪው ኣነ ክቲ ድመስለኒ ክዛረብ እየ። ፕሊስ ብፅፈት ንርኣዮ፣ ፐርሰናል ከይትወስድዎ። ናተይ ርእይቶ ኣነ ኣምን እየ። ኣነ ጓል 9 ወርሒ፣ ኩልና ደቂ 9 ወርሒ ኣብዛ ዓለም ለተሎ ናብ ኤርትራ ኤርትራውያን ኮይና ኣብዛ ዓለም ከማን ሓቂ ኣለና ኢለ ዝኣምን እየ። ሶ እሳ እቲ ርእይቶኣ ድዩ ኣብ ትሕቲ ፀቕጢ ድዩ ዋትኤቨር ኢንተርቪው ገይራ ኣላ። ኣነ ከዓ ርእይተይ ኣብዛ ዓለም ዘለኹ ኮይነ ክህብ እየ። ምክንያቱ ስለተሓተትኩ ዘይኮነ ከማን ናተይ ዲዩቲ ከም ሰብ መጠን ሲ ከም ኤርትራዊት መጠን ናተይ ዲዩቲ እዩ ከማን ኣነ ኮንትሪቢዩት ክገብር ኢለ ኣምን። ኤኒወይ ደቂ ነጋውስ ሕጂ ትብል ፎዝያ ሓሽም፣ ኦኬ፣ ሕጊ ረቂቕ መለኮታዊ እዩ ኢላ። ረቂቕ መለኮታዊ እዩ። ሕጂ ረቂቕ መለኮታዊ መዓልታዊ ሰብ ክርድኦ ድዩ ከይርድኦ ኣነ ንዓኹም ክገድፈልኩም እየ። ሕጊ ኢልካ ክትንተን ክኽእል ኣለ። ኣነ ድሕን ሚኒስተር ኮይነ፣ ኦኬ፣ መጀመርታ፣ ኦኬ፣ ምንቃፍ ኣይኮነን እዚ ምምሃሃር እዩ፣ ነቕፋ የለኹን። ሓቂ እያ፣ መለኮታዊ እዩ። ግን መለኮታዊ ምዃኑ እቲ ሕጊ ዘድልዮ ዘለኹ ክርድኦ ድዩ? ኦኬ፣ እንታይ ማለት እዩ መለኮታዊ ማለት? ንምንታይ ድረቅ? ኣነ ረቃቕ ኣይኮንኩን፣ ኣነ ስጋ እየ። ማቴሪያል ጌርካ ከተርእየኒ ክትክእል ኣለካ። ሕጊ ንተፀገመ፣ ኣፍ ንዘይብሉ ኣፍ ዝኾነሉ፣ ላዕሊ ዘሎ ሰብ ነቲ ታሕቲ ከይፀቕጦ፣ እቲ ታሕቲ ከዓ ተኣዚዙ ክነብር እዩ ኢልካ ክግለፅ ይኽእል። ኣነ ናተይ ርእይቶ፣ ምክንያቱ ሕጊ ካብ ሕጊ ባህሊ እዩ ኢላ። እወ፣ ሕጊ ባህሊ እዩ። እቲ ባህሊ ናህና ኸ ኣብቲ መሬት ኣሎ ዶ ሕጂ? ድሕን የለን፣ መን እዩ ደየለ ድገብሮ ዘሎ? እዚ ኸ መን እዩ ከውሕሶ ዝግባእ ዝነበረ? ኣነ ንዓኣ ኣይኮንኩን ብሌም ዝገብራ ዘለኹ፣ ግን ኣነ ድሕን ኣብቲ ቦታ ኣለኹ ወይ ብስርዓት ክሰርሕ ኣለኒ፣ ድሕን ብስርዓት ክሰርሕ ዘይኽእል መሬት ኮይኑ ከዓ ክወርድ እዩ ደለኒ። ኣነ ድውረድ ኣይኮንኩን ዝብላ ዘለኹ፣ ጉድ ላክ ቱ ሃር። ምክንያቱ መብዛሕትኦም እቶም ሚኒስትራት ተጋዲልና ኢና ይግባኣና እዩ ስለ ዝብሉ፣ ግባኣ ክኸውን ይኽእል እዩ። ንዓይ ደእትወኒ ነገራት የለን። ግን ኣነ ሓደ ስራሕ ሰርሐ እየ ክሕግዝ እየ ንህዝበይ ክብል ከለኹ ኣብ ደድመዓሉ ክሰርሕ ንዓይ ኬፍ ይህበኒ። ይግባኣኒ ኸማን እየ ብሕጊ። ኦኬ፣ ብሕጊ፣ ብሕጊ፣ ብሕጊ ድሕን ፈሎ ክንገብር ኮይና ግን ሞር ካብ ናይ ሕጊ ናብ ካሊእ ነይሩ። ኤኒወይ፣ ኦልሬዲስ ብዙሕ ተዛሪበ በዛ ነገር። ካብ ታሕቲ ናብ ላዕሊ፣ ካብ ታሕቲ ናብ ላዕሊ ንሰርሕ ትብል። ካብ ታሕቲ ናብ ላዕሊ፣ ካብ ታሕቲ ናብ ላዕሊ ማለት፣ ኦኬ፣ ካብ ድኻ ህዝቢ፣ ካብቲ ድኹም ዝበለ ህዝቢ፣ ካብቲ መዓልታዊ ሓረስታይ ታሕቲ ዘሎ ህዝቢ ናብቶም ጀነራላት ሓለፍቲ ማለት እዩ። ካብ ታሕቲ ናብ ላዕሊ። ግን እዚ ድዩ ደሎ ኣብ ኤርትራ? ኦኬ፣ ካብ ላዕሊ ናብ ታሕቲ ድዩ ደሎ ወይ ከዓ ካብ ታሕቲ ናብ ላዕሊ? Let's be honest፣ ሕጂ ሓቀኛታት ንኹን። ኣብ ምሉእ ዓለም፣ ኦኬ፣ ኩሉ ግዜ ላዕለዎት ዝብሉኻ ኢኻ ትገብር ነቶም ታሕተዎት። ነቨር ኮይኑ ይፈልጥን እዩ። ኦኬ፣ ከምዚ ክሰርሕ ካብ ታሕቲ ንላዕሊ ክሰርሕ ብዙሓት ካምፓኒታት ናይ ሰብ ደውሕሳ ካምፓኒታት ወይ ከዓኒ ኩባንያታት ደይፈርሕ ሕጊ ደፅንዑ ፕሮፌሰራት ዘካይድዎ እዩ ክህሉ ነይርዎ። ድሕን ካብ ታሕቲ ናብ ላዕሊ ክሰርሕ ኮይኑ፣ ምክንያቱ ንዕኦም ደፍሖም ክህሉ ኣይክእልን እዩ። ዩንያን ኣለካ ማለት እዩ። ኦኬ፣ ኣብ ኤርትራ ዩንያን ዘይብሉ ብዙሕ ነገራት እንዳተረኸበሲ፣ እዚ ነቲ ናታ ፖስት ጀስቲፋይ ፅቡቅ ኣይኮነን ኢለ ይኣምን ኣነ። ኦኬ፣ ሕጂ እዚ ንሕና ክንሰርሓሉ ክንክእል ኣለና። ድሕን ናይ ብሓቂ ክንምዕብል ኮይና፣ ኦኬ፣ ክንፈልጥ ክንክእል ኣለና መን እንታይ ይገብር ኣሎ ንምንታይ። ኣነ ንዓ I don't blame her ተባሂላ እያ በረይ። እቲ ትብሎን እቲ ቦዲ ላንጉጅን እቲ ገለን ከማነይ ንዓይ ክስታይ ኣይሰምርን ነይሩ ክሪኣ ከለኹ ይብል። ኦኬ፣ እዚኣ ሰንተንስ እዚኣ ተወዲያ ኣላ። ኦኬ፣ ካብ ግዜ ቃልሲ ትብል። ኦኬ፣ ካብ ግዜ ከነውሓኒ እዩ ግን ከምዚ ኢለ ድሕን ከኢለኩም ደቂ ነጋስ ፈትወኩም እየ ዳኻ ኢለኩም እፈትወኩም እየ፣ ፈትወኩም እየ፣ ፈትወኩም እየ። ኣነ ነዚ ዘወፀ ዝገብሮ ዘለኹ ከዓ ፍቅሪ ናይ ኤርትራውነት፣ ፍቅሪ ናይ ዓደይ፣ ፍቅሪ ናይ ኤርትራውያን ስለ ዘለኒ እዩ። ቅሰኑ። እቲ ዝፀበቐ ኣክቹሊ በዚ ክኣቱ ነይሩኒ። እቲ ዝፀበቐ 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 ግዜ ንኤርትራዊ እየ ዝብል ዘለኹ። ካብቲ ስፔል ትፈልጦ ከምዚ መደንዘዚ ምሻለ ሓንሳ ሓንሳ ትድቅስ እሞ ክትስእ ኣይትኽእልን። ፅቕጥ ዘብለካ ነገር ኤርትራዊ ከምኡ ፅቕጥ ኢሉ ነይሩ። ሕጂ ግን እቲ መደንዘዚ ተላዒሉ ተላዒሉ ክበራበር ጀሚሩ፣ እዋ ክብል ጀሚሩ። እዚ እኮ ሓወይ እዩ፣ እዚ እኮ ሓፍተይ እያ፣ እንታይ እዩ ዝኸውን ደለኹ፣ እንታይ እዩ ዝኸውን? ገፍ ገፍ ከምታ ናይ ፈረስ ነጊረኩም እየ። ኩዒቶም ሲ ክደፍንዎ ብሑፃ ምስ ደለዩ እቲ ፈረስ ከዓኒ ኣብቲ ጉድጓድ ኣትዩ ከሎ እንዳደፈንዎ በቕሊ በቕሊ ዳ በቕሊ ዋላ ሕሰብዋ ፅብቕቲ በቕሊ ዋላ ፅብቕቲ ፈረስ ሽዑ ኣብቲ ዝደፈንዎ ኣብኡ እንዳተሰቐለ እንዳለዓለ እንዳለዓለ እሳቶም ከዓ ይቐብርዎ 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 እቶም ሰባት ነቲ ፈረስ ክቐብርዎ። እሱ ግን ፈጥ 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 እንዳበለ ነቲ ሑፃ ሕቑኡ ንግፍ ኣቢሉ ኣብቲ እግሩ እንዳረገፀ እንዳረገፀ እንዳለዓለ እንዳገለ ፈንፂጉ ከይዱ። ኤርትራውያን ኣብኡ ሰዓት ኢና ዘለና። እፈትወኩም እየ ደቂ ነጋውስ ከም ሕጂ፣ ምክንያቱ ዝዘራእካዮ ኢኻ ትዓፅድ። ኤርትራዊ ኣፉ ዓፅዩ እሱ ኢሉ ተፀሚሙ እዩ። ብፈጣሪ ብሰብ ኣይኮነን። ሕጂ ከይመስለኩም ብሰብ፣ ብፈጣሪ ብፈጣሪ ግን ኦኬ ኣብቲ ተወዓዓልዎ ኮፍ ክብሉ ስለ ዘይከኣሉ ንኤርትራውያን ጠቒሙ ኣሎ። ተመስገን ፈጣሪ። እቲ ዝጠዓመ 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 ኣነ ኢለኩም እየ ክተርር እዩ፣ ግን ንዓና ክንወፅእ ኢና። ኣነ ክንደይ ዓመት ኣለና ከምዚ ከም ዝዛረብ። ኤኒወይ ሕጂ ኣብ ናይ ሕጊ እንዲና። እቲ ናይ ብሓቂ ሕጊ ከዓኒ ኣብ ዓድና እቲ ናህና ሕጊ ክምለስ ክኽእል ኣለዎ። ሕጊ እንዳባ ክምለስ ኣለዎ። ካብ ሕጊ እንዳባ ናትና ሙሉእ ዓለም ይጥቀም ኣሎ። This is fact። ናትና ኣካይዳ ናትና ሕጊ እንዳባ እዮም ዝጥቀምሉ ዘለዉ ዓለማት። ደቂ ነጋውስ ኣይተተሓሕትዋ ነብስኹም። ኣቦ ሓጎታት እስኹም ኣይኮንኩምን፣ ግን ኣብቲ ናትና DNA ኣሎ እቲ ኢንፎርሜሽን። ከነውፀ ድሕን ደሊና ከነውፀ ንኽእል ኢና። ረኣዩ ተዓዘቡ፣ ኤርትራውያን ኣበይ ኣለዉ፣ እንታይ ይገብሩ ኣለዉ፣ ኣብቲ ዓለም ገፂኦም ዘለዉ። እቶም ኣብ ውሽጢ ዘለዉ ኣነ ክገልፀልኩም ኣይክእልን እየ። ብዙሕ ርኢና፣ ብዙሕ ሰሚዕና፣ ብዙሕ ነገራት ይካየድ ኣሎ። እቶም ወፂኦም ዘለዉ ግን ኣበይ ኣለዉ? ስለምንታይ? ምክንያቱ ኣሎ ኣብቲ ናታቶም DNA። ብዝኾነ ሕጂ ካብ ግዜ ቃልሲ ስጋብ ሕጂ ትብል፣ ካብ ግዜ ቃልሲ ስጋብ ሕጂ ኣብ ሃገር ምህናፅ ሕብረተሰብ ምጉስጓስን ንሰርሕ ኣለና። ኦኬ፣ ኣብ ግዜ ቃልሲ ብዙሓት ጭዋታት ኣይጠፍኡን ነይሮም። ስለዚ የስ ኣነ ዝከረኒ ኣብ ግዜ ቃልሲ ብዙሕ ነገራት ዋላ ካምፓኒታት ከማን ነይሮም ኣብ ትሕቲ ቃልሲ ከለዉ። ኦኬ፣ ምስ ኣተዉ ግን ፍርሒ ስለተጀመረ ኦኬ እቶም ብፁዓት ክጠፍኡ ናይ ግድን ነይሩ። ኦኬ እዩ ኣብቲ መሬት ከማን ረእይዎ እቶም ብፁዓት ስለ ዝጠፍኡ እያ ኤርትራ ከምዚ ሕጂ ዘላቶ እምበር ኣብ ግዜ ቃልሲ ከመይ ነይሩ እቶም ብፁዓት ከይጠፍኡ ወይ ከዓ ኣይተኣሰሩ ከለዉ? ሕጂ እዚ ከማንሲ ድሕን ሓንቲ ሕጊ ኣኽባሪት እየ ትብል ኮይና ኣነ I wouldn't go here, I wouldn't መሓፈርኩ ኣብዚ ክኸይድ። ምክንያቱ this is untouchable፣ ክትንከፍ ዘይግብኦ ነገራት እዩ እዚ። ብዝኾነ ሃገር ምህናፅ ሃገር ምህናፅ ሃገር እምበኣር ተሃኒፃ ኣላ ባዕሉ። ሕጂ ኣነ ቪድዮ ሰሪሐ ኣለኹ ኣይወፀን እምበር ካብ ሕጂ ሓድሽ ዓመት ስለ ዝኾነ ኣነ ክወርድ ኣይደሊን እየ። ድሕሪ ሕጂ ወዲ መድሂን በራድ ገለመታት ከማን ኣይብልን እየ፣ ኢሰያስ እየ ክብሎ ካብ ድሕሪ ሕጂ። ኦኬ ኢሰያስ ኦኬ ባዕሉ ወፂኡ ሃገር ዜሮ እያ ኢሉና እንድዩ። ሕጂ ከመይ ገይራ እዚኣ ናቱ ኣንፃር ትዛረብ ኣብ ትሕቲኡ ትሰርሕ? ኣይጋጨውን ዶ? ንዓኹም ገዲፈልኩም ኣለኹ ደቂ ነጋውስ። ኦኬ እዚኣ ተገይራ ኣላ ማለት እዩ። ኦኬ እቲ ዝነበረ ሕጊ ምኩላዕ ሕጊ እምበኣር ኣብ ኤርትራ ዝነበረ ዝተኮሊዑ እዩ። ብልዓክስ ሃሲሱ። ኦኬ ሃሲሱ። ዋላ ክንጅምር ተደኣ ኮይና ናይ ፋሚሊ ኣተዓባብያ ኣብ ሕጊ ኣሎ፣ ዳሕራይ ኣብ ዓዲ፣ ዳሕራይ ኣብ ኣውራጃ፣ ዳሕራይ ኣብ ሃገር፣ ዳሕራይ ኣብ ኣህጉር። ኦኬ ግን እቲ ናይ ኣህጉር ሪሌሽንሽፕ ፈንጢዑ፣ ናይ ዓዲ ፈንጢዑ። ናይ ኣውራጃታት ከማን ፈጢሑ ብቁፅሪ ገይርዎ። ዋይ? ምክንያቱ ንሱ ኣውራጃ ስለ ዘይብሉ። ኦኬ፣ ዳሕራይ እንደገና ናይ ዓድኻ፣ ዳሕራይ ናይ ገዛኻ ትገብር። እዚ ኩሉ ካብ ኣህጉራዊ እንዳ ፋይት እንዳገበረ ሕጊ ድሕን ተኽብር ኮይና፣ እዚ እዩ ብስካላ ስካላ እዚ ክጥመት ዘለዎ። ግን ሕጂ ኣብኡ ገይረ ብዙሕ ግዜ ከይወስደልኩም፣ ግን ኣይመስለንን። ሕጊ ናይ ቅነ ክበሃል ከሎ ሲ፣ ሕጊ ቅነ ኮይኑ ሲ ዶኪመንት ድግበር ኣሎ። ኣነ ፈርሕ፣ ኣነ ፈርሕ። መን እዩ ዶኪመንት ዝገብር ዘሎ ናይ ኤርትራ ሕጊ ወይ ከዓ ናይ ኤርትራ ታሪክ ናይ ኤርትራውያን ከማነ መን እዩ ዶኪመንት ዝገብር? ኣነ ይፈርሕ። ምክንያቱ ጌጋ ዶኪመንት ከይኮን፣ ምክንያቱ ኩሉ ግዜ ታሪክ ዝፀሓፍ በቶም ሓያላት እዩ። ኣርባዕተ ነጥቢ። ታሪክ ዝፅሕፍ ነንብቦ ሓንጎል ዳ ኣምላኽ ክበና ኣሎ፣ ዓይንና ክበርሃልና ኣለዎ፣ ክንሪኦ ከነሰብለሉ እምበረይ፣ ሓንጎል ዝፀሓፍ በቲ ሓያል እዩ። ሓያል ድሕን ኮይኑ ከምቲ መንገዱ ክፀሓፍ ይገብር። ኦኬ፣ ድሕን ዋላ ሓቂ ማለት ኣይኮነን። ኦኬ፣ ናቱ መንገዲ ሓደ ኣረኣእያና በይኑ እዩ፣ ግን ናይ ሓያላት ኩሉ ግዜ ኣይሃብ ኣይፅልምትን። እዚ ገዛ ቅልጥፍ ቅልጥፍ ክብል ደልየስ ዶንጌ እዚኣ ፀሓይ ትወፅእ ትኸይድ ኣላ። ይቕሬታ ግን ክትርእይዎ ትኽእሉ ኢኹም ደቂ ነጋውስ፣ ኣይሆፕ ክትርእይዎ ትኽእሉ። መሰረታዊ ሕግታት ዝሓዘለ እዩ ነይሩ። ነይሩ ድሕን ተባሂሉ ሕጂ የለን ማለት እዩ። ኣርባዕተ ነጥቢ። ኦኬ፣ ኣንኮንቸስ ዝበሃል ኣሎ። ኣንኮንቸስ ማይንድ ከይተረድኣና የውፃልና እዩ። ሰንተንስ እንዳተዛረብና ደይደለናዮ ወይ ከዓ እቲ ናይ ብሓቂ ካብ ኣንኮንቸስ ማይንድ ይመሉቕ። ንሄለ ነይሩ፣ ነይሩ ማለት ፓስት እዩ፣ ሕጂ የለን። ሶ ድሕን ኣኽባሪ ሕጊ ኮንካ እዚ ከተረጋግፅ ክትክእል ኣለካ። ንወለዶታት ክትሓላለፍ ዝግባእ ስራሕ እዩ። ሕጂ ኸ ኢለ ኣነ ብዚ ፅሒፈ፣ ሕጂ ኸ የለን። ኦኬ፣ ሓደ ድሕን ወታደር ኮይኑ፣ ከምዚኦም ወታደራት ኤርትራ፣ ሕጂ ሰራዊት ናይ ኤርትራ ማእታን ከይትድፈር ደውሕሱ ጠጠው ኢሎም ደለዉ ስርሖም ይሰርሑ ኣለዉ። ጌጋ ድዩ ቁኑዕ ድዩ ካልእ ኣጀንዳ እዩ። ግን እቲ ስርሖም ስነ ስርዓት ገይሮም ይሰርሕዎ ኣለዉ። ናይ ሕጊ ከሰርሑ ኣለዉ ድዮም? ተሓላፍነት ትስራሕ ኣሎ ድዩ? I don't know። ኦኬ፣ እዚኣ ተወዲኣ ኣላ። ናይ እንግሊዝ ጥልያን፣ ናይ እንግሊዝ ጥልያን ከዓ ተዛሪባ። ኣነ ሕጂ ከም ሰብ መጠን እየ ኣነ ዝዛረብ ዘለኹ። ከም ንዓይ ንዓኣን ሓደ እዩ ዓዲ ዝብፅሓና ኢለ ኣነ ኣምን። I don't know ንስኻትኩም እንታይ ትኣምኑ፣ እቶም ላዕሊ ዘለዉ ዝያዳ ሓላፍነት ትብሉ ትኾኑ። I don't፣ ኣነ ግን ማዕረ ሓላፍነት ኣለኒ ምስ ኩሉ ኤርትራዊ ኢለ እየ ዝሓስብ። ድሕን ካብ ታሕቲ ንሰርሕ ኮይና ማለት እዩ ነቲ ዝበለቶ። ብዝኾነ ኣነ ዓቢ ክብረት ኣለኒ ምስክነይቲ ንዓኣ ተጋዲላ ዝኣተወት እያ። ኩሉ እዚ ክብረት ኣለኒ። ግን ኣነ ናተይ ትንተና ሓደ ሰብ ወፂኡ ወፅእ ድሕን ኮይኑ ድሕን ንዓይ ተንትንዮ ኢሎም ንክትንትኖ እየ ትንትና ኣለኹ። እሳ ከዓ ኣነ ከዓ እሳ ፕሮፌሽናል እያ ሲላ ስለ ትሓስብ እዚ ናተይ ትንተና ክሐጉሳ እምበር ኣይክሕርቀን ኢለ እየ ከዓ ይኣምን ደቂ ነጋስ። ኦኬ፣ ናይ እንግሊዝ ጥልያን ተዛሪባ። ኦኬ፣ ናይ እንግሊሽ ናይ ጥልያን ተዛሪባ። ከም ኢሳያስ፣ ኢሳያስ ከዓ ከም ገይሩ ኮለል እዩ ዘብለና። ኦኬ፣ ብሓደ ነገር ይሓትዎ እሞ ዳሕራይ ፈላጥ እየ፣ ናይ ዓለም ፈልጥ እየ ክብል ስለ ዝደሊ ሃውተት የውትት። ከምሽ ሕጂ ንኣብነት መን ኢኻ ሽምኪ ተዳይለምኒ ክንዲ ኣዝየብ ዝብሎ፣ ኦ ኣስማት እኮ ታሪክ ኣለዎ እዩ። እሲካ ሽም ኣብ ኤርትራ እኮ ኣይፅዋዕን እዩ። ኣስማት ዓቢ ታሪክ ኣለዎ ትፈልጥ። መን ኢኻ ሽምካ? ብሽሙ ነግረኒ፣ ብሽሙን በዓልየቱን ነግረኒ። እታ ናተይ ክምልሳ ዝግባኣኒ ከይመለስኳ ከይደ ኣለኹ። እሳ እያ ተፃዊታ። ኢሳያስ መብዛሕትኡ ግዜ ከምኡ እዩ ዝፃወት። ሕጂ ኢሳያስ ክብለልኩም ጀሚሩ። ኦኬ፣ ኢሳያስ ኣፈወርቂ ከምኡ፣ ኢሳያስ ተዳይለ ኢሳያስ ካብ ዝፈልጥ የብልን። ኢሳያስ ኣፈወርቂ ንሱ እዩ። ኢሳያስ ከማን ከምኡ እዩ ዝፃወት። ናይ ዓዲ ኤርትራ እንደተዛረብካዮ ናይ ካልእ ዛረበካ። ኦኬ፣ ናይ ቀርኒ ኣፍሪቃ፣ ናይ ቀርኒ ኣፍሪቃ ንምንታይ ብቀርኒ ኣፍሪቃ? ኤኒዌይ፣ ኣብ ካልእ ኸይድ ኣለኹ። ቀርኒ ኣፍሪቃ ኤርትራዊት ማህፀን ዝወለደቶ ንቀርኒ ኣፍሪቃን ንኣፍሪቃን ከውሕስ ጠጠው ደሙን ዝህብ ንምንታይ? ኣብዚ ሕጊ ክፀንዕ ክኽእል ኣለዎ፣ ሕጊ ክጣየቅ ኣለዎ ይብል ኣነ። ብድኾነ ኣብ ትሕቲ ሃገር ሕግታቶም፣ ኣብ ትሕቲ ገረብ ኢላ ሕግታቶም ይገብሩ ነይሮም። ኦፍ ኮርስ፣ ኦፍ ኮርስ፣ ኣብ ትሕቲ ገረብ ኮይኖም ሕግታቶም ይገብሩ ነይሮም። ሕጂ ኸ ከምኡ ይግበር ኣሎ ድዩ? ኦኬ፣ ኣበይ ኣሎ ባይቶ ናይ እንዳባ? ኣበይ ኣሎ ባይቶ ናይ ኤርትራ? ኦኬ፣ ቀደም ኣብ ትሕቲ ገረብ፣ ሕጂ ግን ገዛውቲ ተሰርሐለን ዶ? ጥርሑ ገዛውቲ ምሽ ኣለኡ ሰብ ዝሰፍሮ ድሰኣነ ኣብኡ ኮይኖም እቶም ባይቶ ንምንታይ ደይእከቡ? ካብ ኩሉ ኣውረጃታት፣ ካብ ኩሉ ቦታታት ኤርትራ መፂኦም ኣብኡ ተኣኪቦም እህን ምህን ደቅና ብኦም ዝኸዱ ዘለዉ እንታይ እዩ ድኸውን ዘሎ ደቅና? ንምንታይ ንኢትዮጵያ ክንደይ ዓመት ጠፊኦም ደቅና ሲ እንታይ እዩ ዝኸውን ዘሎ ሕጂ ይብሎም ክሓቱ ሲ እህን ምህን ሲ ደይተገበሩ። ኣነ ሓውተተ ኮይኑ ተሰሚዕኒ ብድኾነ። ምክንያቱ ሲ ኣብ ሕጂ ክንነብር ክንክእል ኣለና። ኣብ ሕጂ ኣበይ ኣለዉ መንእሰያት ኤርትራውያን? ኣበይ ኣለዉ ገዛውቲ ፋሚሊ ናይ ኤርትራውያን? ከመይ ኣሎ? እሱ እዩ እቲ ሕጊ። እሱ ሸክ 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 ገይሮሞ፣ ኦኬ፣ ፋሕፋሕ ኣቢሎሞ ኣለዉ እቶም ኣብ ላዕሊ ዘለዉ፣ ኖት ካብ ታሕቲ። ካብ ታሕቲ ተትኸውን ግን ምተቐየረ ነይሩ። ኣክቹሊ ኣብ ኩሉ እቲ ቦታ ኢስት ኣፍሪቃ ኮይኑ ዘሎ፣ ቀርኒ ኣፍሪቃ። ኦኬ፣ ኣብ ትሕቲ መግዛእቲ ትብል፣ ኣብ ትሕቲ መግዛእቲ ትብል፣ ኣብ ትሕቲ መግዛእቲ ካብ ሕጂ ዝኸፍእ ዘሎ ናብራ ኤርትራዊ ኣይነበረን። ኦኬ፣ ኣብ ኩሉ ትሕቲ መግዛእቲ ከም ሕጂ ዝኸፍእ ነገራት የለን። ኦኬ፣ ሕጂ ከማኒ ኣብ ትሕቲ መግዛእቲ ኢና ዘለና። ኣነ ዝኣምን ሓደ ጉሩቦ ነጊረኩም እየ፣ እቶም ፋይቭ መስኪትዮ ዝበሃሉ፣ whatever, I can even say that፣ ንሳቶም እዮም ራን ዝገብርዋ ዘለዉ ንኤርትራ። ሓደ ጉሩቦ ካብ ሓደ ዓሌት ዝመፁ ኤርትራውያን ከማን ኣይኮኑን። This is my፣ እንድሕን ናይ ብሓቂ ናይ ሕጊ ይኾንኪ፣ ኣነ ከም ሓንቲ መጠን ሓንቲ ሰብ ኤርትራዊት ኣነ ሓቂ ኣለኒ፣ ኣነ ኣብ ታሕቲ ኣለኹ በሊ። ከምቲ ትብልዮ ዘለኻ ካብ ታሕቲ ናብ ላዕሊ እንጂ፣ እዚ ናተይ ድምፂ እዩ። ኣብትሕላ። ኦኬ፣ ምስክነይቲ ግን ወላ ሓንቲ ክትገብር ኣይትኽእልን። I'm just telling my people። ኣነ ንህዝበይ እየ ዝነግር ዘለኹ። ኦኬ፣ ንህዝበይ፣ ተመስገን ፈጣሪ ከማን እቶም ዝሓተትኩምኒ ነዚ ክሰርሖ፣ ንህዝበይ እየ ዝነግር ዘለኹ። ኦኬ፣ ከምዚ እዩ ዘሎ፣ ከመይ ይመስለኩም? ዋላ ኣነ ስሒተዮ ኣለኹ? ኦኬ፣ ንዓካ ኮመንት ግበሩለይ ደቂ ነጋውስ፣ ሼር ግበርዎ፣ ኮመንት ከዓ ግበሩለይ። ኦኬ፣ ኦኬ፣ እንታይ እዩ ዝብል ዘሎ? ኦኬ፣ ጸልዮም ይጅምሩ ኢላ ነይራ እቶም ቀዳሞት። ሕጂ ከስ ወዲእናዮ እንዲና። ኦኬ፣ እዚ ኣብ ትሕቲ መግዛእቲ ኮይኖም ኢለየ። ኦኬ፣ ፋሚሊ መሰረታዊ ክብረታት ኢላ፣ መሰረታዊ ክብረታት ሒዙ ክኸይድ ዝጸንሐ እዩ ትብል። መን ህዝቢ መንግስቲ ሕጂ መሰረታዊ ሒዙ እየ ናይ ኤርትራ መሰረታዊ ሒዙ ክኸይድ ኣይጸንሐን። ፋክት። ኦኬ፣ ኣነ ክዓቢ ከለኹ ኣቦይ እዩ ንዓይ ትሕቲ መልኣኽ፣ ትሕቲ ፈጣሪ ንዓይ ኣቦይ እዩ ንዓይ ክስታይ ዝገብረኒ። ኣበይ ክኸይድ፣ እንታይ ክበልዕ፣ እንታይ ክሰቲ፣ ኣበይ ክምሃር፣ እሱ ኣቦይን ኣደይን እዮም ንዓይ። መሰረታዊ ድበሃል እዚ እዩ። ኦኬ፣ እቲ ሳደበለቶ መሰረታዊ ክብርታት፣ እቲ መሰረታዊ ክብርታት ስድራ ቤትካ ምኽባር፣ ብስድራ ቤትካ ምእዛዝ እዩ። ሕጂ ግን ሰብ ዓቢ ኣይእዘዙን እዮም፣ ምክንያቱ መሰረታዊ ክብርታት የለን። ምክንያቱ እሱ ስለ ዝወስደካ፣ ድሌቱ ስለ ዝገብረካ፣ እቲ መንግስቲ፣ እቲ ጉጅለ፣ እቲ ጉሩቦ፣ እቶም ጉሩቦ። መንግስቲ ክትብሎ ከለካ ህዝቢ ተሰማማዓሉ እንድዩ። እዚ ጉሩቦ ዘለዎ ግን ህዝቢ ተሰማማዓሉ ኣይኮነን፣ ብሓይሊ ዝመፀ ስለ ዝኾነ። ኣነ ከማኒ ሓቂ ዘረባ የሰክፈኒ መንግስቲ ክብል። ኦኬ፣ እቲ መንግስቲ፣ እቲ ህዝቢ ግን ኣብ ቦትኡ ኣሎ፣ ግን ፋንክሽን ይገብር ይሰርሕ የለን። ኦኬ፣ ብቁርባት ጉሩቦ ተዓብሊሎም ብፍርሒ፣ ፍርሒ ዓቢ ተራ ኣሎ። ዋላ ሓንቲ ዘይብሎም ውሑዳት ከለዉ ብፍርሒ ጥራሕ ነቲ ሰብ ንሓደ ሒዞም እንዳቐጥቀጡ እንዳበሉ ኣጃጅየሞ ስለ ዝኾኑ ዋላ ሓደ ሰብ ክዛረብ ኣይከኣለን። እዚ እዩ ነቲ መሰረታዊ ፋሚሊ፣ መሰረታዊ ፋሚሊ ዲስትራክሽን ድሕን ኣሎ፣ ተወዲኣ እያ እታ ነገር፣ ፒሪየድ። ኦኬ፣ ኦኬ፣ ዝፀንሐ እዩ ትብል። መን ህዝቢ፣ መን ህዝቢ፣ መን መንግስቲ? Yeah, this is my question። መን ህዝቢ? ኣበየሎ ህዝቢ? ኣበየሎ መንግስቲ? መንግስቲ ክትብል ከለካ እኮ ህዝቢ፣ ህዝቢ ኣበየሎ? ኣብ ተጠንቀቅ ኣሎ። ንክንደይ ዓመት ሓንጎል ፍሪዝ ኮይኑ ኣሎ። ኦኬ፣ ኖ፣ እንታይ ሕግታት ንድፀበበ ሓንጎል ከመይ ገይረ እንታይ ሕግታት ኣይክርዶን እዩ። እንታይ እዩ? Doesn't add። ኦኬ፣ እንታይ ትብል ኣብዚ? ከም ተበከለ ደይላ ኣሚናት። ኦኬ፣ ከም ተበከለ ኣሚናትሉ ኣላ። ኦኬ፣ this unconscious፣ እዚ unconscious፣ I don't know፣ ድሕን ኣላልያቶ ኮይና እዚ ዝበለቶ ሕጂ መሰረታዊ ክብርታት ሒዙ ይኸይድ ዝፀንሐ ህዝቢ ፓስት እዩ፣ ሕሉፍ እዩ። ዝፀንሐ፣ ዘሎ ኣይኮነን፣ ዝፀንሐ ፓስት እዩ። ክንደይ ሕሉፍ ኣሎ ማለት ሲ፣ እቲ ኣንኮንቸስ እንጂ ኣነ ክብላ ተሓቲተ። እቲ ኣንኮንቸስ ሕጂ ዝፀንሐ ትብላ ኣላ፣ ዝፀንሐ ሓሊፉ እዩ፣ ሕጂ የለን። ሶ ኣሚናትሉ ኣላ። ኦኬ፣ ዲስትራክሽን ከም ዘሎ። ኦኬ፣ ብጣዕሚ ድሕን እሳ ኣብ ፍርዲ ድሕን ቀሪባ ተዛሪባ ኣላ። ጥራሕ ኣናላይዝ ክግበር ኣለዎ ቋንቋ። ኦኬ፣ ኣነ ከምኡ ክብል ኣይገባእንን እዩ፣ I don't know፣ ግን ያ ከምኡ እዩ። ክብርታት ኤርትራ መሰረታዊ ምዃኑ ልኡላውነት ህዝቢ ምርግጋፅ ትብል። ያ፣ ልኡላውነት ህዝቢ ምርግጋፅ። ኦኬ፣ ሕጂ ተረጋጊፁ ኣሎ ዶ? ህዝቢ እፎይ ኢሉ ኣሎ ዶ? ኦኬ፣ ኩሉ ግዜ ውግእ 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 እዩ ዝፈጥር። ኦኬ፣ ከመይ ጌርካ ኢኻ ተረጋግፀሉ? ኣነ ንፉዕ ሓላፊ ሓንጎል ኣለኒ፣ ኮፍ ኢለ ኣብ ጣውላ ክእምን እኽእል እየ፣ ፖለቲካዊ እየ ድሕን ኢልካ ንፀሊም ፃዕዳ ኢልካ ከተረድኦ ትኽእል ኢኻ ንሰብ፣ ዋላ ነቶም ጉርቦኻ፣ ዋላ ነቶም መፃረርትኻ፣ ኦኬ፣ ከተረድኦም ትኽእል ኢኻ። እዚ ክእለታት ኣሎ፣ ይሰርሑሉ እዮም ኣብ ዓለም። ኣደንዝዝ የብሉኻ። ነዛ ፀላም ፃዕዳ እያ ይብሉኻ። እዚ ፖለቲሽን ወይ ከዓኒ ዋላ ደኣ ትፀልም እምበር ከምዝን ከምዝን ገይረ ከፃዕድዋ እየ ይብለካ። ትኣምኖ? የለን፣ ኣብ ኤርትራ ፖለቲሽን የለን። ኦኬ፣ ፖለቲሽን የለን። ውግእ ጥራሕ፣ ናይ ውግእ ኤክስፔሪንስ ዘለዎም ጥራሕ እዮም ዘለዉ። እዚ ከዓ ንኤርትራ ኣየድልያን እዩ። ምክንያቱ ንሕና ሕጂ ንደሊ ውግእ ተሪፉ ብሰላም ክንነብር ኣይንደሊን ኢና። ንሕና ሓሪስና ክንበልዕ ኢና ንደሊ። ዋላ ሓንቲ፣ እታ መሬት ትህበና እያ። መሬትና ኣይትዕፀውልና። ኦኬ፣ መሰረታዊ ክብረታት ናይ ኤርትራ እዚ እዩ። እዚ ኣነ ዝብሎ ዘለኹ። ኦኬ፣ ሓድሽ ውግእ ምፍጣር እዩ እቲ ናታቶም። መንእሰያት ንብዙሕ ዓመታት ንሳዋ፣ ኦኬ፣ ንምንታይ? ሕጂ ንኣብነት መሰረታዊ ድሕን ኮይኑ፣ እዚኦም ቆልዑት ዘዝተወለዱ ንምንታይ ሳዋ ኸዱ? ኢምፖርታንት ድዩ ሳዋ? ኩሉ ሰብ እኮ ሓደ ኣይኮነን። ሓደ ፕሮፌሰር ይኸውን፣ ሓደ ወታደር ይኸውን፣ ሓደ ዶክተር ይኸውን፣ ሓደ ቲቸር ይኸውን፣ ሓደ ገለ፣ ኩሉ ንወታደር ክትገብሮ ኣይትኽእልን ኢኻ። እዚ ግፍዒ እዩ። ኮሚኒስት። ኤኒወይ፣ ኦኬ፣ እዚ ሕጂ ኣቃውማና ዝምድናና ሕብረተሰብ ዝምልከት ትብል። ኣቃውማና ሲ ነቲ ሕብረተሰብ ዝምልከት እዩ? ኖ፣ ኣይኮነን። ሮንግ፣ ኣይመስለንን። መንነት ክብርታት እንታይ? ብመንነት ካብ ብዙሕ ነገራት ትዛረብ ነይራ። መንነት ሕጂ ንእሽተይ ክገልፀልኩም እየ። መንነት ማለት ኣብቲ ዓዲ ዝተወለድካ መሬት ንወለደታት ዘለካ። ዜግነት ከዓ ምፃእ ማለት እዩ። እዚኣ ሕጂ ብሓፃር ክነግረኩም። ኣነ ሕጂ ኣብ ዓዲ እንግሊዝ ዜጋዊት እየ። ኦኬ፣ ዝደለይዎ ሰዓት ድሕን ገለ ገይረ ባይ ቢያ ክብሉ ንኽእሉ እዮም። ኦኬ፣ ኣብ መሬትና ከዓኒ ኣብቲ ሓደ ሰሪሐ ኣለኹ። ኣብ ኤርትራ ከዓኒ፣ ኦኬ፣ ድሌቱ ሰብ መፂኡ ክነብር ይኽእል እዩ። ብስነ ስርዓት ብሕጊ እንዳባ ተማእዚዙ ይኸይድ። ሕጊ እንዳባ ኸ ናትና ዝበሃል ኣነ ብዚ ሚድያታት ትሰምዕ መብዛሕትኡ ናይ ኩሉ ናይ ሕጊ እንዳባ ሓደ እዩ። ሓደ እዩ። ኦኬ፣ ዝመፀ መፂኡ ብክብረት ኣብ ኤርትራ ሰሪሑ ክነብር ይኽእል እዩ። ድሕን፣ ኦኬ፣ ተጋግዩ ኣብ ልዕሊ ኤርትራ መሬት፣ ኣብ ልዕሊ ወደባት ግን ዕርፊ ከየልዓለ ክኸይድ ኣለዎ እዩ ዝበሃል። This is ሕጊ። ቅነ ናይ ሕጊ እንዲ ደቂ ነጋውስ ኣነ ኸ ሂበኩም ኣለኹ እዚ ሕጊ። ሶ ሕግኹም ተረጊፁ ኣሎ። ተረጊፁ ኣሎ። ነቶም ድሓለፉ ከዓ ክፈርሶም ረጊፅኩሞም ኣለኹም። ንሳቶም መፂኦም ከዓኒ ክነግርኹም እዮም። እዚ ኩሉ ርባሻ ናይ ሓንጎል ዘሎ እሱታት እዩ። ኣብ ሙሉእ ዓለም፣ ኤኒወይ፣ ኣብ ኤርትራ ጥራሕ ዘይኮነ ኣብ ሙሉእ ዓለም። ኦኬ፣ መንነት ክብረታት ሕቶ እንታይ ኢሎም እዚ ቅዋም ዝምድናና ሕብረተሰብ ዝምልከት ትብል መንነት ክብርታቶምን ኣብ ሕግታቶምን ኣእትዮም ትብል። ኦኬ፣ እቲ ሕግታት ዝኣተወ ኣእትዮሞ የሰሪሖምሉ ክንደይ ንዓለም ከማን ሂቦም፣ ግን ነቲ ወዲ መሬት ግን ካልኦት መፂኦም ስለ ድፈርሑ፣ ፍርሒ ሕማቕ እዩ ምዃኑ ኣነ ኣብቲ ናይ ፍርሒ ረእይዎ፣ ስለ ድፈርሑ ግን ገቢጦሞም ኣለዉ። ማታንስ እዚኣቶም ሰብ ተደኣ ኮይኖም ሲ ኮፍ ኣየብሉናን እዮም ድብሉ፣ ከምቲ ናታቶም ኣተሓሳስባ ወዲ መሬት ድሓስብ መሲልዎም። ስለዚ እዚ ኸማነይ ክላለ ክኽእል ኣለዎ። ነቶም ሰነቲ መንእሰያት ተዋፂኦም ኣለዉ ዝበሃል ዩጁሊ ዓበይቲ እዮም ድስንዱ፣ ግን ነቶም ዓበይቲ እንታይ ስለ ዝኾኑ እዮም ክስንዱ ዘይኽእሉ? ኣበይ ኣለዉ? ኤኒወይ፣ ኦኬ፣ ሕጂ እንታይ ኢለ ኣብዚ ቅዋም ቁፅሪ 1 ኢላ። ቅዋም ቁፅሪ 1 ኣብቲ ቅዋም ናይ 91 ምስል ቁፅሪ 1 ኤርትራ ዲሞክራሲያዊት ማሕበራዊ ፍትሕን ንመሰረት ብግዝኣት ሕጊ ትመሓዳደር ናፃን ልኡላዊነትን ሃገር እያ። ኦኬ፣ ሕጂ ከምዚ ኢላ። ኦኬ፣ እዚ ሕጂ እዚ እንታይ እዩ ንዓና ከድልየና? We know ኤርትራ ናፃ ተባሂላ፣ ባንዴራ ኣንበልቢሉ፣ ምስ ዓለማት ተሰሪዓ፣ ኣርባዕተ ነጥቢ መን ሰሪዕዋ? ተጋደልቲ፣ ተጋደልቲ ናይ ህዝባዊ ግንባር፣ ከምኡውን ናይ ጀብሃ፣ ተጋደልቲ ህዝቢ ኤርትራ ኣብ ወፃኢ ዘሎ፣ ኣብ ደገ ዘሎ ተሓጋጊዞም እዚ ነገር እዚ ለቢሱ ተሰቒሉ ኣብቲ ዙፋን በፂሑ እዩ። ኦኬ፣ እንታይ ትዛረብ ዘላ? ኦኬ፣ ሕጂ ንሳቶም 30 ዓመት ግን እንታይ ገይሮም? ኦኬ፣ ሕጂ 30 ዓመት እንታይ ተገይሩ? ልኡላውነት ተዋሒሳ እያ። ሕጂ ሃለውሎ ዘይበሃል እቲ ቅዋም ቁፅሪ 1 ማለት እዩ። ኣነ ግን ደስ ምስ በለኒ ነይሩ ብቅዋም 16 ክትዛረብ ይግባኣ። ኦኬ፣ ቅዋም 16 ኣንብብዎ ደቂ ነጋውስ። ኦኬ፣ ናይ ዝኾነ ሰብ ሰብኣዊ ክብርታት ኣይድፈርን፣ ክድፈር የብሉን ናይ ዝኾነ ሰብ ዝብል። ከምኡ እውን ዓንቀፅ 39 ኣሎ፣ ኣንብብዎ። 19 ከዓኒ ኩሉ ሰብ ናይ ሓሳብ፣ ናይ ሕልና፣ እምነት ሓርነት ኣለዎ። ድልየቱ ሰብ ኣነ እዚ ዝገብሮ ዘለኹ ኣብ ዓዲ እንግሊዝ ስለ ዝኾነ ተመስገን ኣምላኽ ክዛረብ ኣለኹ፣ ኣብ ኤርትራ ክዛረብ ኣይክእልን እየ። እዚ ተዋሒሱ ዶ ኣሎ? ዋይ፣ ቁፅሪ 1 ትዛረብ። እቲ ኣገዳሲ ቁፅሪ 16 ንዓይ ኣሎ ካልእ። ቁፅሪ 39 ኸዓ፣ ኦኬ፣ ቁፅሪ 16 ንምንታይ ብወደይ ትዛረብ? እሱ እንዲ እቲ መሰረታዊ ሕጊ። ኣነ ድሕን ክዛረብ ኮይነ ህይወት ዘለዎ ሰብ ኣብ ስጋ ለቢሱ ኣብዚ ዓለም መፅዩ ከመይ ይወሓስ? ኦኬ፣ ከመይ ይወሓስ? ከይፅቀጥ፣ ከይጉበጥ፣ ወይ ከዓኒ ከም ኩባንያ ከይጥቀሙሉ። ከምዚ ሕጂ ኤርትራዊ መንእሰያት ይዋለዱ ይፈርዩ ምሽ፣ ኣሰልጢኖም የዋግእዎም። ቢዝነስ እዩ እዚ። ድሕን ደይተረዳእኩም የለኹምን ኣብዚ። ሕጂ መጨረሽታ ናይ 21 ኢና ዘለና። 22 ክኣቱ ከሎ 2 2 2 6 ኮምፕሊት። እዚኣ ክትፈልጥዋ ክትክእሉ ኣለኩም። ጓሓፍና ጉሒፍና ክንጅምር ክንክእል ኣለና። 2022 ሓደ ካብዚ ጋሕመጥ ናብ ዝቐነናዮ ድሕን ናብ ዝመፅእ ዓመት ኣምፅዩ ክልለ ክኽእል ኣለዎ። ኮለል ከብለና ስለ ዝደሊ እዩ። ብዙሓት ኣለዉ፣ the same story, the same story፣ ኣጓቡዝን ኣዋልድን ኣዋዳርትን ሒዞም the same story ዓንገረር ዝብሉ። ሓጥያት እዩ ናታቶም። ስታግኔሽን፣ ብስታግኔሽን ክሰርሕ ስታክ ኮይኖም ኣሎ። ከምዚ ዝመረት ሓፂን ዘይንቀሳቐስ ከምኡ ኮይኖም ኣሎ። እዚኣቶም ክርድኡ ክኽእሉ ኣለዎም። ኤኒዌይ፣ ኣብዚ ክንከይድ ደን ግራብ። ኦኬ፣ ኦኬ፣ ሕጂ ብዛዕባ ሕጊ ተተባሂሉ እዛ ድበልኩማ ሰብ ኣብቲ ዘለዎ ከመይ ገይሩ ተኸባቢሩ ክነብር፣ መሰረታዊ ሕጊ ፋሚሊ እዩ ዝጅምር። ኣደ ክድፈር የብላን ድብለኩም ኩሉ ግዜ። ኣደ ፍጥረት ኣምፃኢ ስለ ዝኾነ ኣደ ክትክበር ኣለዋ፣ ፍጥረታ ከዓ ክክበር ማዕታን። መሬት ከዓ the same thing ኣደ እያ። ኦኬ፣ ማርያም ትምሰል መሬት ብወርሒ። እዚ ኢምፖርታንት እቲ መሰረታዊ ካብኡ ኢና ንሕና ኣውፂና። ግን ብዛዕባ ደም ምልጋስ፣ ንምንታይ ደም ትልግስ? መን እዩ ደም ስኢኑ? እዚ ሕሰቡ። ኦኬ፣ ኣግራብ ኢላ፣ መን እዩ ኣግራብ ኣዕንዩ? ክንደይ ግዜ እንድዩ ተተኺሉ? እንታይ ዓይነት እዩ ዝትከል ዘሎ? ኣነ ሓደ ሓደ ኣግራብ ተተኺሉ ጠጠው ኢሉ ከሎ ዝበስበሰ ርኤ ኣብ the same መሬት። ሶ እቲ ዝተተኸለ ኤክስፔሪመንት ድዩ ዝግበር ዘሎ? I don't know። ሓደ ግዜ ከምኡ ዕሊለኩም ነይረ። ስፖርት ከዓኒ፣ ስፖርት መዘናግዒ። ኣነ ኢለኩም እየ፣ ንኣብነት ኩዕሶ ኣብቲ ትኸይድ ኣብቲ ትመፅእ ተዘናግዓካ እያ። እዝግዮ በሉ ድሕንኩም ድሕን ኣብቲ ትኸይድ ኣብቲ ትመፅእ፣ ኣብቲ ትኸይድ ኣብቲ ትመፅእ። ዛትስ ኢት። ስኪል ኣሎ፣ ፀወታ ኣሎ ዶ? የኢንተርቴይን ይገብረና፣ ግን ንዓና ኣበይ ደብፅሓና? ኦኬ፣ ብዛዕባ ስፖርት ተዛሪባ። መንነት እንደገና ካብ ኣኻ ተዛረበ። መንነትን ታሪኽን። ኦኬ፣ መንነትን ታሪኽን፣ ኦኬ፣ ብሓንሳብ እየን ዝኸዳ። እቲ ካልእ ባህሊ እንድዩ። እዚ ደም ምልጋስ I don't know። ውግእ እዩ ዘስምዕ። ኣብዚ ውግእ እዩ ዘስምዕ። ደም ምልጋስ ውግእ እዩ ንዓይ። ንዓይ ኣነ ከምኡ እየ ትንታነ ዝህቦ። ኣግራብ ምትካል፣ ኦኬ፣ ኦክሲጅን፣ ኦኬ፣ what's going on? ትንፋስ ደስ ኢሉ ኣሎ ሰብ? I don't know። ኣነ ከምኡ እየ ዝብሎ። ኣግራብ ኦክሲጅን እዮም ዝቡና። ኣግራብ ካብ ተፀውዐ ትንፋስ ተሳኢኑ ኣሎ ኣብቲ ቦታ ማለት እዩ። ኦኬ፣ ስፖርት፣ ኦኬ፣ መዘናግዒ እዩ። ኦኬ፣ መንነትን ታሪኽን። ኦኬ፣ ሕጂ መንነት፣ ናይ መንነት እሺ ዘለዎም ታሪኾም ከዓኒ መንነቶም በቲ ታሪኽ ተገበረ ከረጋግፁ። እዚ ናተይ ትንተና እዩ፣ ድሌትኩም ውሰድዎ። ከምኡ መስለኒ እንዳተወራረሰ እዩ ዝኸይድ። ኣየና እንዳተወራረሰ ዝኸይድ? እቲ ውግእ ድዩ እንዳተወራረሰ ክኸይድ? No, thank you. No, thank you. Finish. የለን ሕጂ። 2000፣ እዚ 2000 ዓመት ናይ ውግእን ናይ መከራን ተወዲኡ። ሕጂ ሓድሽ ዓለም ኢና ንኣቱ ዘለና። ሓድሽ መሬት፣ ሓድሽ እርፍ ኢና ንኣቱ ዘለና። የለን። No, thank you. I'm very sorry, but የለን። ኣይመስለንን። እዚ ሕጂ ጀነሬሽን ኣይፍቅደልኩምን እንደገና ደምን ውግእን ክትወሓስ። No, thank you. ኦኬ፣ 75% መንእሰያት ይስንዱ ኣለዉ ኢላ። 75% ኩሉ ይስንድ ኣሎ። የስ፣ ይስንድ ኣሎ። ኦኬ፣ ነቶም ኣብቲ ቦታ ዘለዉ ከውሕሰሎም ይመውት ኣሎ፣ ይስንድ ኣሎ። ከውሕሰሎም ማእታን ሎንግ ላይፍ የብሎምን፣ ቁሩብ እዩ ዘለዎም፣ ግን ማእታን ኣብኡ ኮፍ ክብሉ። ኦኬ፣ እምበር ኣነ ካብ ናተይ ኤክስፔሪየንስ ኣብዚ ዓለም ንእሽተይ የፀናሕኩን፣ ብዓበይቲ እዩ ድስነድ እምበር ብንኣሽቱ ኣይስነድን እዩ። ንእሽተይ ካብ ዓብዪ ደምፅ፣ እቶም ዓበይቲ ኣበይ ኣለዉ? ብንኣሽቱ ድስነድ። ንንእሽተይ ታሪኽ ኢኻ ትህቦ። ኦኬ፣ ንንእሽተይ ታሪኽ ኢኻ ትህቦ። ኦኬ፣ ኣነ እየ ድኸውን ሰናዲት ነቶም ንኣሽቱ። ኦኬ፣ ድህቦም። ምክንያቱ ኣይፈልጡን እዮም፣ ሕጂ እዮም መፅኦም ዘለዉ። ኣነ ስለ ዝነበርክዎ ግን ይፈልጦ እየ። ኣብዚ ከዓኒ ክንብል ኣለና። I don't know what she's working on፣ ግን እዚ ከምዚ ንዓይ ድመስለኒ። ኦኬ፣ እዛ እንታይ ትብላ? ኣዘራርባ። ኦኬ፣ ኣዘራርባ ሕጂ ንእሽተይ ቦዲ ላንጉጅ ካን ኣዘራርባ ኣብ ቀደም ዘላ ትመስል፣ ምስ ምንቅስቃሳ ኣካላታ፣ ኢዳ ትወቅጥ ዘላ ትመስል። ኦኬ፣ ሕጂ ክትዛረብ ከላ ትብል ነይራ። ምድቋስ እዩ ዘርኢ፣ ሓቂ? ኦኬ፣ ንዓይ ከማን ተንትኑኒ። ኦኬ፣ ናተይ ከማን ኣንኮንሽስ ኣሎ ዝኸይድ ነገራት። ሕራይ፣ ሕጂ እሳ ክትዛረብ ከላ ከምዚ ትብል ነይራ። ከምዚ ይኮነን፣ ዋላ ከምዚ ይኮነን፣ ከምዚ ይኮነን። ኦኬ፣ ሶ ምስክነይቲ፣ she knows unconsciously ትፈልጥ እያ፣ ሰብ ይድቆስ ከም ዘሎ። ከምኡ ገይሮም እዮም ካብ መስለኒ ሰሪሑሎም ዘሎ ስጋብ ሕጂ። ሶ ክሊርሊ ኣብኡ ወፂኡ ኣሎ ክብለኩም ኢለ ነቶም ዝጠየቕኩምኒ። ንኩልና ከዓ ንመሃረሎ። ንዓይ ከማን ኣም ሹር ሓደ መዓልቲ ድትንትኑኒ ክመፁ እዮም። ኣነ ንሱ እየ ከዓ ነዚ ደውፅእ ዘሎ። ኣታ ናትና ከመይ እንታይ ማእታን ክንዓቢ መምፅኢና ምዕባይ እዩ። ኦኬ፣ እቶም ካልኦት ከዓ ነቶም ክዓብዩ ዝደልዩ ምድቋስ ናቶም መምፅኢ እሱ እዩ። ኦኬ፣ ይፈልጥዎ ድዮም ኣይፈልጥዎን እዮም ካልእ ሕቶ እዩ። ግን መመምፅኢና ኣለና። ኢድካ ኣበይ ተእትዋ እዚ ክንፈልጥ ክንከልና። ኣነ ንዓ ጃጅ ኣይገብራን እየ። ጉድ ላክ ቱ ሃር። እሱ እዩ ናታ። ንዓይ ተብልሓኒ፣ ንዓኹም ተብልሓኩም፣ እሳም ትበልሕ ኣላ። ነገር መንገዳ ኣበይ ናይ እንታይ ዓይነት ንሕና ኣለና። ሕጂ ብካልእ ከይተኩም ነናትና ነገራት ኣለና። ኦኬ፣ ሕጂ ንኣብነት ኣነ 10 ነገር ወሃብ፣ 10 ህይወት ወሃብ። እዘን 10 ኣነ እርን ዝገበርኮ ናተይ ካርማ ፅቡቅ ካርማ እዩ። ኦኬ፣ ናታ ክንደይ ኣይፈልጥን። ዝያዳ ክኾን ይኽእል፣ ጎደሎ ክኾን ኣይፈልጥ። ነናትና ኣለና። ስለዚ ኣብቲ ነድምዓሉ እንዲና ንሰርሕ። ብዝኾነ ኣብ ካልእ ከይወስደኩም ክንውድኦ፣ እዚ ናይ ሕጊ፣ ናይ ቅነ ሕጊ ስለ ዝኾነ እዚኣ ክቃላጠፍ ኣለኒ። ከውፅኣ ማእታን ክንመሃረላ ክስነድ ካ። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ ከዓ። ኦኬ፣ ደቂ ነጋውስ፣ ሕጂ ኣበይ በፂሐ ኣለኹ? ምውዳብ። ኦኬ፣ ምውዳብ ምዕጣቅ ተጀሚሩ ትብል። ምውዳብ ምዕጣቅ፣ ክንደይ ግዜ ሰብ ክውደብ ክዕጠቅ፣ ክውደብ ክዕጠቅ፣ እንታይ ኣለዎ? ከይድና ደይንቁነን፣ ደይንስዕስዕ፣ ደይንምርዖ፣ ደይንወልድ፣ ደይንሽቅጥ፣ ደይንሓፍስ፣ ደይንሓርስ? What's going on? ዋይ፣ ንምንታይ ደቂ ነጋውስ? ንምንታይ ደይንሽቅጥ? ንምንታይ ደይንምርዖ? ንምንታይ ደይንወልድ? ንምንታይ ዕልል ዘይንብል? ንምንታይ ደይንስዕስዕ? ንምንታይ ደይንፅሊ? ንምንታይ ደይንምሃር? ንምንታይ ደይንምህር? ንምንታይ ሰላም ደይንብል? ንምንታይ ፍቕሪ ዘይንገብር? ንንቃሕ። ኦኬ፣ ሓደ ሓደ ሰባት ኣሎ ኣብ ውግእ ጥራሕ ክነብሩ ዝኽእሉ። ንዕጠቅ። ምስ መን ኢኻ ትዓጥቕ? ተጋደልቲ እኮ ዝዓጠቕዎ ነዞም ኢትዮጵያ ዝበሃሉ ደርጊ ከውፅኡ እዮም። ኩሎም ተሓጋጊዞም፣ ትግራዮም ገለመሊኦም ገለመሊኦም ተሓጋጊዞም ክመፅኦም ንዓና ክደፍኑና ንዕኦም ክብሉ መዓት መንእሰይ ስየታት ረጊፎም። ሕጂ ከመይ ኣላ እታ መሬት? እንታይ ዕጠቑ? ዌክ ኣፕ! ዕጠቑ! ዋው ዋው፣ ነዚ ተበለሉ ምሽ ሰላሕ እንዳበልካ ኣሎ። ኣባ ጎበ ድዮም ድብሉ ኣብዚ ቲክቶክ እዮም ዝብሎ። ቀስ እንዳበልካ፣ ቀስ እንዳበልካ፣ ቀስ እንዳበልካ ትኸይዶ፣ ሕዝ ከብሉካ ከሎ እንደገና ትምለስ። ከምኡ ፍሉጥ እዩ። ኦኬ፣ ዶኪመንትድ እዩ። ኣነ ከምኡ ክሰርሐልኩም ከማን ንኽእል እየ። ድሕን ሓቲትኩምኒ ክሰርሕ ይኽእል እየ። ብዝኾነ ኣነ ከማን ከምዚ ክጀምር ርእዮ ማለት ስታምፕ ክንገብረሉ ኢና። ነቲ እቲ ዓይነት ኣሰራርሓ ስታምፕ ክንገብረሉ ኢና። እዚኣ ፈሊጥናያ ኢና። ቲክ ቲክ ቲክ፣ እዚኣ ንፈልጣ ኢና። እዚኣ ኪዱ ዳ ካልእ ኣምፁ እምበር ክንብል ኢና። ኦኬ፣ ስራሕና ግዜና እዩ። ብዝኾነ ኦኬ፣ ምውዳብ ምዕጣቕ ኢለን ለዚ ፍትሒ ምምፃእ ትብል። ፍትሒ ምምፃእ በዚ ኣይከውንን እዩ። ፍትሒ ከተምፅእ ብምውቃጥን ብምዕጣቕን ፍትሒ ኣይመፅን እዩ። ብምምይያጥ ፈጣሪ ቨርባል ሂብና ብኣፍና ክንዛረብ። ኦኬ፣ ትእዛዝ ይመስል። እሳ ከማን ኢላ ትእዛዝ ይመስል ምስ ሓተታ ብሕልፊ እቲ ኢንተርቪወር እንደገና፣ ትእዛዝ ደኣ መስል። 100% ትእዛዝ እዩ። ኣንኮንቸስ ተፈሊጥዋ እሳ ከማን ምእዛዝ ምዃኑ። ኦኬ፣ 2021 ብምዕራን ብምራን ኢላ ምራን ኣንደር ምራን፣ ብገመድ ዓይነት ብቆርበት ተሰርሐ ማለት እዩ። ብኡ ድሕን ተሃሪምካ ብጣዕሚ እዩ ድሕምም። ዓባይ ብጣዕሚ ንፍዕቲ ነይራ ብኣኣ። ብዝኾነ ኦኬ፣ ብምራን ትዛረብ ነይራ። ኦኬ፣ ምራን መህረሚ ወይ ከዓ መእሰሪ እዩ። ምራን ንሳ እያ፣ ካልእ የብላን። ሶ እዚ ኩሉ ሲ ብዙሕ ነገር ኣሎ፣ ብጣዕሚ ደስ ተተሓሳስበካ ኣብዚ ሕጂ ግዜ ማለት እዩ። 21 ብምራን ትዛረብ ነይራ። ፍልጠት ንሽመት ቃልሲ ቀጻሊ እዩ። ኣብ ሽመት ምጽናሕ፣ እንታይ? ኣብ ሽመት ምጽናሕ። ሕጂ እዚ ኩሉ ዝብሎ ዝነበረ ንተዓጠ፣ ደም ንሃብ፣ ገለ ንግበር፣ ገለ ንግበር፣ ኦልድ ስቶሪ፣ ብሮክን ሪኮርድ ብሎ፣ ተሰበረ ሪኮርድ እንደገና፣ እንደገና፣ እንደገና ከምኡ እዩ። እሳ ሓቃ ኣብ ሽመታ ኮፍ ክትብል ደልያ፣ ኣብኡ ከላ ክትመውት ትደሊ። ዋይ ኖት? ሓቃ ሰብ እንድያ። ኦኬ፣ ስጋ ዝለበሰት እያ። ኣብኡ ኮይና፣ ፎዝያ ሓሽም ናይ ፍትሒ ሚኒስተር ተባሂላ ክትመውት ትደሊ። እንታይ ኣለዎ ድዩ? ሓቃ እስኻ፣ እስኺ ጓል ንጉስ እንታይ ትደልዩ? እስኻትኩም ንሕና እንታይ ንደሊ? ቀይርና ዲና ጽቡቕ ነገር ክንገብር ንደሊ ዋላ ኡስ ኢልና ክንጸንሕ ከም ዝድብሉ ምማቶም ኣይተርፎምን ኢልካ ምጽናሕ? ኖ፣ ንገሮ፣ ሓውኻ እንድዩ፣ ንገሮ። ኖ፣ ከምዚ ከምዚ ጌጋ ግበር ኣሎ፣ እዚ ፌር ኣይኮነን፣ ንዕርዮ። ግዜ ኣለካ፣ ግዜ ኣለኪ። ኣብቲ ሪታይርመንት ኣብ ትሕቲ ገረብ ኣብ ትሕቲ ወይኒ ኮፍ ኢልኪ ሕጉስቲ ተመስገን ክትብል ካብ ጾር ተሰኪምካ ትኸይድ እንደገና ሒዝካያ ኢኻ ትመጽእ ከተብል። ብዝኾነ ኦኬ፣ ክብርታት እዩ ትብል፣ ክብርታት እዩ ትብል። ንመን እዩ ክብርታት? እዚ ኩሉ ድሞተ ነዞም ግሩቦ እንድዩ ከቢሮም ደሎ? ህዝቢ ኤርትራ ዶ ከቢሩ እዩ? ከማን እዚ ዳርጋ መስሓቅ ኮይነ። ህዝቢ ኤርትራ ከቢሩ ኣሎ ድዩ? እነዚኦም ቁሩባት ግሩቦን ደቆምን ደቂ ደቆም ሕጂ ኮይኖም መጺኦም ዘለዉ እንድዩ እቲ ክብረት፣ እዚ ኩሉ ደም፣ ውጹእ ደም ዝሞተ። ሓፈስቲ እቲ ትንፋስ ከ ኣለዉ እንድዮም? ሓፈስቲ እቲ ሶል ከ ኣለዉ እንዶ? ሓፈስቲ እቲ ቃንዛ ውግእ ናይ ብፁዓን ከ ኣለዉ እንድዮም? ግን ሕጂ ቤኔፊሻርስ ከዓኒ እቶም ተጠቀምቲ ከዓኒ እቶም ሓለፍቲ ቅልውላው መንነት ዘለዎም እዮም። ኦኬ፣ ደቂ ነጋውስ፣ ሕጂ ንመን እዩ ንሽመታ? She's fighting, fighting, fighting. ኦክሲጅን፣ ኦኬ፣ ደም ምሃብ፣ ኦክሲጅንን ደምን ሓደ ትንፋስ ኢኻ ትህቦ። They fighting፣ ኣብኡ ከሎ ነግረካ፣ they fighting። ጠፋእና፣ ጠፋእና እዩ ዝበሃል ዘለኹም ኮይኑ ስማዕነ ናተይ እቶም ተንተናልና ዝበልኩምኒ። ኦኬ፣ ክብረታት እዩ ትብል። ንመን ክብረት? ንመን ክብረት? ንሽመታ ከም ዝድበልኩኹም እዩ። ኦኬ፣ ህዝቢ፣ ኦኬ፣ ሓበሬታ ካብ ህዝቢ፣ ካብ ህዝቢ ኢና ንወስድ ሓበሬታ እንድያ ኢላ። ኦኬ፣ ኣነ ከዓ ነግረኩ ኣለኹ፣ እቲ ሓበሬታ ካብ ታሕቲ ናብ ላዕሊ ኣይኮነን ዘሎ፣ ካብ ላዕሊ ናብ ታሕቲ ስለ ዝኸውን ክትጸንሑ ድሕን ደሊኹም ኣብኡ ሪቨርስ ክግበር ኣለዎ። ቅድሚ ሕጂ ኣነ በቲ ናይ ሃይራርኪ ሰሪሐ ነይረ። ኦኬ፣ መጀመርታ ሰብ ክበልዕ፣ ክጸግብ፣ ክሰቲ፣ ክመሃር፣ ክሕከም፣ ኦፈይ ክብል ክኽእል ኣለዎ። ኦኬ፣ እቲ ላዕሊ ዘለዎ ድሕን ክጸንሕ ኮይኑ፣ እንተ ደየሎ ኣይጸንሕን እዩ። ጥራሕ ዕድል እዩ ዝጽበየልካ ከፍርሰካ። ኦኬ፣ ካብ ታሕቲ ናብ ላዕሊ ዝበለቶ ንሱ። ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሸር ግበርዎ፣ ብሓንሳብ ክንዓቢ። እዚ ቅንያት ናይ ሕጊ ተባሂሉ እሞ ንመን እዩ እቲ ሕጊ? እቲ ሕጊ ሲ ንመን እዩ? ንህዝቢ ኤርትራ ድዩ ዋላ ነቶም ቁሩባት ሰባት ኣብቲ ላዕሊ ዘለዉ ድልየቶም ድገብሩ፣ ተደልዮም ይኣስሩ፣ ተደልዮም ይርስዑ፣ ተደልዮም ይርሽኑ፣ ተደልዮም መብሉ፣ ወይ ከኣ ተደልዮም የዋግኡና፣ ተደልዮም መፋቐሩና፣ ሓንሳብ ናብ ድልየቶም፣ ሓንሳብ ናብ ኣምሓራ ይወስዱና፣ ሓንሳብ ናብ ትግራይ ይወስዱና፣ ሓንሳብ ናብ ገለ ይወስዱና፣ ኮንፊዝ ዝገብሩና ንዕኦም ድዩ እቲ ሕጊ ከነውሕሰሎም ኦኬ ክንብል፣ ዋላ ንኤርትራዊ ኣነ ሰላም እየ ዝደሊ፣ ውግእ ኣይደልን እየ፣ ፍቕሪ ዝደሊ ዝብል? ኦኬ፣ እዚ በስ ናተይ ናይዛ ሰሙን ናይ ሕጊ። ደቂ ነጋውስ፣ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዝየ ቢዕቢዮ። ቻው።